ሰላም ዲያሬ፣ ከመይ ኣለኺ? ብእውነት ካባኺ ምርሓቕ ፈጺሙ ይጥዕመንን ቀንዩ። ከም ቀደመይ ኩሉ ዝኾኖ፣ ዝኸዶ፣ ዝገብሮ ንዓኺ ምዕላል ካብቲ ብዙሕ ሰናይ ስምዒት ዝፈጥረለይ ስለ ዝነበረ። ዲያሬ፣ ስደት መሊሱ ይኸብድ ኣሎ። እቲ ካልእ መከራ ንጎኒ ገዲፈ፣ በቲ ፍቕራዊ ህይወተይ ገለ ስምዒት ከስፍር ክፍትን ይብል ኣለኹ። ምሉእነት ዕግበት ዘለዎ ስምዒት ዘይምዃኑ እቲ ዝዛረቦ ሓይሊ ይውሕደኒ ኣሎ። እሞ እቲ ካልእ ናይ ህይወተይ ፈተነ ዶ ከዘንትዎ? እሞ ንሱ እውን ዋላ ሓንቲ ምሉእነት የብሉን። ይትረፈኒ በቃ። ይትረፈኒ ኢለ ጽምዋ ቤተይ ዝሓቖፈት መቓብር ኮይና ትስምዓኒ ዓራተይ ወድቃ። ቅሳነት የለን። ርቡሽ መንፈስ። ዕሩብ ሕልና ከሳሲ ድቃስ ከይረኸብኩ ቀጻሊት መዓልቲ ጸሓያ ሰዲዳ በታ ሓጎስ ዘይረኽበሉ ብርሃና ነታ መዓልቲ ከም ዝወግሐት ተበስረኒ። ከማ ኢለ ብዕሩብ ሕልናይ ርቡሽ መንፈሰይ ስርሐይ ይወፍር። ኣብ ስርሐይ እውን ኣድማዒ ኣይከውንን። ከመይ ኢለ ኣድማዒ ክኸውን? ዝተዓቀበ ሓይሊ የብለይን እኮ። ርግኣተይ ምጥፍኡ ኣድማዕነት ናይ ስርሐይ ለኻኺምለይ እዩ። ያ ዲያሬ፣ ናባኽን ናብ ጸሎትን ክሓስብ ከለኹ ርእሰይ መዓት መመኽነይታ ገይሩ እዩ እግረይ ዝቖልፈኒ። ሎሚ ግን ንኹሉ በናጢሰ መጺአ ኣለኹ። ቅድሚ ጸሎተይ ኮንኪ ማለተይ ሓደ ብህይወተይ ኣጋጢምኒ ኢለ ዘዕልለኪ ዛንታ ኣሎኒ። ክትሓዝኒ ኢኺ። ከቢድ ሓዘን ክስምዓኪ እዩ። ብኽልተ ነገር ኢኺ ክትሓዝኒ። በቲ ሓደ ነዊሕ ግዜ ዘየዕለልኩኺ፣ በቲ ካልእ ድማ እቲ ኣጋጣሚ ወይ እቲ ዘጋጠመ ካብ ትጽቢትኪ ወጻኢ ስለ ዝኾነኪ። ብእውነት ክትጠዓሲ ኢኺ ዲያሬ። ብኻ ናትካ ዲያር ዘይኮንኩ ክትብልኒ ኢኺ። ዋላ ሓንቲ ደስ ዝብል ዛንታን ህይወትን ኣዕሊለኪ ዘይፈልጥ። እዚ ድማ ሕርር ኩምትር ከብለኪ እዩ። መዓስ እሞ ተጋጊኸ ዲያሬ? ተላለየ፣ ተፈላለየ፣ ተበዲለ፣ ወዲቐ፣ ተስፋ ስኢነ ዝብሉ ቃላት 20 ዓመት ኣብ ዝባንኪ ሓንጢጠዮም እንዴ? ይስልችወኪ እምበር፣ እዚ ኸማን ዘይትደኽሚ። ናይ ሎሚ ድማ ፍልይ ዝበለ ክንደይ ጥዑም ህይወት ዘስፈርኩሉ ፍቕራዊ ህይወተይ ከላለየኪ ወሲነ ፒሮይ ኣብ ዝባንኪ ዝሓኮ ዘለኹ። ሓዘንኪ ሕጂ እዩ ክጅምር። ፍቕራዊ ህይወተይ ምስ በልኩ ጥራይ ግምትኪ ላዕሊ ከይዱ ይኸውን። ጸሊም ስምዒት ኣብ ዝባንኪ ከም ዘሎ ክርኢ ጀሚረ ኣለኹ። ዲያሬ፣ ኮለል ከይበዝሓኪ። ህይወት ከምዚ እዩ። ሕጂ ዶ ድሕሪት ተመሊሰ ደጊመልኪ? ኣነ ኣዝየ ጻዕራም ሰብ ምዃነይ ልዕሌኺ ዋላ ሓደ ምስክር የብለይን። ገና ብንእሰይ ከለኹ ካብ ስድራየ ወጽአ። እዚ ቃል ደጋጊመልኪ እየ። ከም ሕሱም ደጋጊመዮ። ምስ ስራሕ ዓለም ክላለ ጀሚረ። ውድቀት፣ ጥልመት፣ ውድቀት፣ ጥልመት ንዓይ ቅርኒብ ኮይነን እየን ኣሳልየናኒ። ውልቃዊ ሕልምታተይ ሓንጺጸ ንህይወት ክጋደል ጀሚረ ኢለ ክዛረብ ከለኹ ድማ፣ እዚ ውድቀታት ክንደይ ናይ ተመክሮ ስፍራይ ዝበሓተ እዩ። ብዘይ ቀልዓለም ክዛረብ ኣብቲ ግዜ ስራሕ ዝጀመርኩሉ፣ እቲ ኩሉ ነገር ይኸብደኒ እኮ እንተነበረ፣ በቲ ሽዑ ዘርእዮ ዝነበርኩ ተጻዋርነትን ሓይልን ግን ቀጻሊ እየ ዝሕበንን ዝኾርዕን። ከም ዕድመይ ዘይኮነ፣ 10 ዕጽፊ ናይ ዕድመይ እናሓሰብኩ ዝገብሮን ዘመዝግቦን ዝነበርኩ ዓወታት ቀጻሊ ክዝክሮም ከለኹ ንነብሰይ ኣንበሳ ምዃና እየ ዝነግራ። ኣዝየ ድማ ይኾርዓላ። ነብሰይ ተስፋኣ ካብዚ እዩ ዝብገስ። እቲ ኣነ ዝህባ ሞራል ኣብ ጎነይ ኮይና ክተሳልየኒ ሓይሊ እዩ ዝኾና። ዲያረይ፣ ክሳብ እዚ ፍቕራዊ ህይወተይ ከሲረ ባዶ ዝተርፍ ንኹሉ ዓወታተይ ምስ ነብሰይ ኮይነ እየ ዝጽምብሎ ነይረ። ወዲ ሰብ ስለምንታይ እዩ ፍቕሪ ምስ ጎደሎ ባዶነት ዝስምዖ? ስለምንታይ ባዶ ዝኸውን? ይሓተኪ ኣይኮንኩን ዘለኹ ዲያረ። ነብሰይ እየ ዝሓትት ዘለኹ። ይሰምዓኪ ኣለኹ። ሕቶኺ እውን ይዘንበኒ ኣሎ። እንታይ ገጢምካ? ቀልጢፍካ እንዶ ንገረኒ። ሕጂኸ ፍቕሪ ዲኻ ከሲርካ እዩ ዘሎ ሕቶኺ። ዲያረ፣ ንሎሚ ጸግዒ ኩነኒ። ፈጺመ ክሓስብ፣ ከመዛዝን፣ ክጻወር ዓቕሚ ይውሕደኒ ስለ ዘሎ፣ ርቡሽ መንፈሰይ ኮለል ከብለኪ ቅቡል ውሰድዮ። ቶክ ደሞ ከብሎ። ተፈላሊና ኢና። ምስታ ትኣምንያን ትፈትውያን ዝነበርኪ ኣፍቃሪተይ። በቃ በበይኑ ዓለም ክንመርሕ ጀሚርና ኢና ዲያረ። ድሕሪት ክመልሰኪ እየ። ኣብ 2015 ኣብዚ ባንክ ዝሓንጠጥክዎ ሓደ ዓብዪ ጽሑፍ ኣሎ። ኣይትርስዕዮን ኢኺ። ኣነ ግን ብዙሕ ግዜ ረሲዐዮ ኣይዝክሮን እውን ነይረ። ሕጂ ግን ነዚ ወሪድኒ ዘሎ ኣደራዕ ዝገልጽ ኣበሃህላ ስለ ዝኾነ ክዝክሮ ተገዲደ ኣለኹ። ከምዚ ኢለኪ ነይረ፣ ልብኻ ካልኦት ሰባት ከም ድላዮም ክገብርዎ ፍቓድ ኣይትሃብ። ነዚ ውድቀት ኣብ ምምካት ኩሉ ዓይነት መስዋእቲ ክፈል። ዘኪርክዮ ዶ? ኣነ ኢለዮ፣ ኣነ ገበርክዎን። ንልበይ ኩሉ ግዜ ዕላማኣ ፋሕ ኣቢለ መጻወቲ ስእነት እምነት እየ ዝገብራ። ከመይ ዓይነት ሕውስዋስ ስምዒት ኣብ ውሽጠይ ከም ዘሎ ክትርድኢ፣ እዞም ሕውስውስ ዘብሎም ዘለኹ ሓሳባተይ እኹላት መሰኻኽር እዮም። ኣፍቃሪተይ ብደብዳቤኣ ምሳይ ክትነብር ከም ዘይትደሊ ነጊራትኒ። ዝንበብ ደብዳቤ ኣይነበረን፣ ዝንበብ ስምዒት እምበር። ዝድህሰስ ወረቐት ኣይነበረን፣ ዝትንከፍ ንብዓት እምበር። እንታይ ኮይና ዶ በልክኒ? ሓቃ እያ። ኣነ እንድየ ነይረ ናይ ፈለማ ኣፍቃሪያ። ኣነ እንድየ ነይረ ናይ ቀረባ ኣማኻሪያ። ኩሉ ክኸውን ዝግባኣኒ፣ ኩሉ ክኸውን ዓቕሚ ውሒዱኒ። ንሳ ድማ ተወዲእዋ። ድሮ እውን ወዲኣ ኸማን። ዳሬ፣ ዋላ ንዓኺ ዝውድኣኪ እንዲ ዘሎ። ከመይ ዘይውድኣኪ? ዘወድእ እንዲ ናተይ ጸገማት። ኣፍቃሪተይ ካባይ ካብ ትርሕቕ ነዊሕ ገይራ ኢልካኒ ነይርካ። ሒዘ ኣለኹ ኢልካንስ ንሳ ድያ ገዲፋትካ ንዝብል ሕቶኺ ክምልስ ክግደድ ኣለኒ። ንሱ ጥራይ እዩ ዘይመለስክዎ ዘለኹ። ዝሓለፈ 6 ወርሒ ምስ ሓንቲ ሓዳስ ኣፍቃሪተይ ጽቡቕ ህይወት ነሕልፍ ኣለና ምሽ ኢለኪ ነይረ። ሕጂ ግን ተፈላሊና። ጓል ኣይነበረትን ኣፍቃሪተይ። ድሕሪ እታ ንስኺ ትኣምንያን ትፈትውያን ናይ ነዊሕ ዓመታት ኣፍቃሪተይ ሓንቲ ጥራይ ኣፍቂረ። ንሳ ድማ ኩልንትናይ ኮይና እያ ክተሳልየኒ ጸኒሓ። ሕጂ ድማ የለኹን ምሳኻ ትብለኒ ኣላ። ዲያረይ፣ ኣነ ድማ ንሳ እንተዘይሃላ ዝቕጽል ህይወተይ ክሓስቦ እንከለኹ የፍርሓኒ ስለ ዘሎ፣ ክልተ መዓልቲ ብጭንቀት ኣሕሊፈ እየ ናባኺ ተመሊሰ ዘዕለኪ ዘለኹ። ንሳ የላን፣ ኩሉ ነገር የለን። ንሳ ጠሊማትኒ ዝተረፈኒ ዋላ ሓደ የለን። ኣካለይን ወሳኒት ህይወተይን ስለ ዝኾነት። ንሰብ ኣይግዛእን እንዶ ትብል ኣይነበርካን። እንታይ ደኣ ረኺብካ ሕጂ ከይትብሊ? እዚኣ ግን ሰብ ኣይኮነትን። ጓል ኣይኮነትን ዲያረይ። በቃ እታ ኣነ ዝኣምና ምሳይ ዝዓበየትን ነብሰይ እያ። ንስኻ ድኹም ኢኻ። ንስኻ ብጌጋኻ ኣይትማሃርን ኢኻ። ንስኻ ኩሉ ግዜ ኢኻ ንዓይ ኣሕሊፍካ ትህበኒ ኢላ ኣብ ባዶ ጎልጎል ደርብያትኒ ኣላ። ዝብለኪ ዘለኹ ተረዲእኪ ኣሎ? ሕጂ ግን ብዘይ ብኣ ኣነ ባዶ እየ። ንስኺ እውን ምጽርጻር ጀሚርኪ ኣለኺ። ብቻኺ ዲያረይ፣ ሕጂ ተረድእኒ። ኩሉ ብዚ ባንኪ ዝተሰነደ ናተይ ጅግንነት ነጊርኪ ንነብሰይ ኣእሚንኪ ናብ ቦታ ኣምለስያ። ናፊቐዮ ኣለኹ እቲ ሓያል ሰብ ምዃን። ናፊቐዮ ኣለኹ ዝመቀረ ፍቕሪ ምስ ነብሰይ ምሕላፍ። ንሳ ክተፍቅረኒ ሕምም ጽምም ክትብለለይ፣ ኣነ እውን ሕምም ጽምም ክብላ ከም ጊላ ክግዝኣ ከምኡ እደሊ ኣለኹ። ህይወት ምሳኺ ኣላ። ህይወተይ ኣብ ኢድኪ ኣላ። ኩሉ ሰነዳተይ ገንጺልኪ ዘክርዮ። ጅግንነተይ ኣረድእለይ፣ ኣረድእለይ። ኣነ ነብሱ ዘፍቅር፣ ነብሱ ተፍቅሮ ብሉጽ ሰብ ክኸውን ይደሊ ኣለኹ ዲያረይ። ከምዚ በልያ። ባህሪ እዩ ኮይንዎ እምበር ካብ ኩሉ ቀዳምነት ንዓኺ እዩ ዘፍቅር በልያ። ከምኡ በልያ ንነብሰይ ዲያረይ። ብዘይካኺ ናይ ቀረባ ምስክር ስለ ዘይብለይ። ባይ ዲያረይ፣ ጽባሕ መልሲ ክጽበየ። መሽረቢ ኣዒንተይ ንብዓተይ ውሒዙ፣ ንእሾኽ ብእሾኽ ክነቕሶ ወሲነ። ኣለኒ ናሎኒ ዝደቅስ ሕነ። እዋይ ኣነ፣ እዋይ ኣነ፣ እዋይ ኣነ፣ እዋይ ኣነ። ኣብ ንኡስ ዕድመይ ልበይ ብድንግሉ ብመሽረቢ ኣዒንተይ ንብዓተይ ውሒዙ ንእሾኽ ብእሾኽ ክነቕሶ ወሲነ።